ኣብ ቋንቋ እንግሊሽ ሕቶ ክትሓቱ ትሽገሩ ዶ ወይ ከዓ ሕቶ ክትሰርሑ ትሽገሩ ዶ? በተም ክልተ ዓይነት መንገድታት ማለት yes no questions and WH questions ጌርኩም ከመይ ጌርኩም ሕቶ ከም ትሰርሑ ክትፈልጡ ዶ? Hello and welcome to this channel. ኣብዚ ቪድዮ እዚ ከመይ ጌርና ብእንግሊሽ ሕቶታት ከም ንሓትት ክሪና። ኣብ እንግሊሽ ክልተ ዓይነታት ተሓታ መንገዲ ዘሎ ሓደ yes no questions ክኸውን ከሎ ካልኣይካ WH questions ማለት እዩ። yes no questions ከምቲ ኣብ ስሙ ዝነግረና መልሱ yes ወይ ከዓ no ዝኾነ ዓይነት ሕቶታት ማለት እዩ። ኣብዚ ሕጂ ትዝሓተና ሰብ ምርጫ ይዝህበና ትመልሲ ይነግረና ኣሎ። ምርጫ ይዝሓተና መልሲ ከዓ yes ወይ ከዓ no ይኸውን ማለት እዩ። ንኣብነት ዛይድ ሽምካ ተይልኒ እወ ወይ ከዓ ኣይኮነን ዝብሎ ማለት እዩ። ስለዚ እዚ yes no questions ማለት እዩ። ኣብ WH questions ተመፂና ግን መብርሂ ይዝሓተና ወይ ከዓ ዝርዝር details ይሓተና ትዝሓትት ሰብ ማለት እዩ። ንኣብነት what's your name? What is your name? እንተይልኒ ዛይድ ብሎ ማለት እዩ። ስለዚ details ይሓተና ኣሎ ማለት እዩ። WH questions ካብቲ ዝጅምሩሉ ፊደላት ዝወፀ WH ስለዚ ጅምሩ እዩ። ንኣብነት ከባቢ 7 ወይ 8 ከባቢ ዝኾነሉ WH questions ዝበሃሉ ብዝርዝር ተሪእና what እንታይ ማለት እዩ፣ why ስለምንታይ፣ where ኣበይ ንቦታ እንጥቀመሉ ማለት እዩ፣ when መዓስ ንጊዜ እንጥቀመሉ፣ whose ናይ መን፣ which ኣየነይቲ ነገራት ኣየናይ ኣየነይቲ ኢልና ሓትከልና፣ how ናይ መወዳእታኻ how እዚኣ ጥራያ ነታ ሕጊ ዘይትኽተል ማለት እዩ። WH ኣይኮነት H ጥራያ ትጅምር። how ካ ከመይ how many how much ገለ እንዳበልና ክንርኢና ብዝርዝር ማለት እዩ። ስለዚ ኣብዚ ቪድዮ እዚ ብሪፍሊ ብሓፂርን ብቐሊል መንገድን ኣብዚ ቪድዮ እዚ ከሪአኩም እየ። ክሳብ መወዳእታ ክትከታተሉኒ ይዕድም። ኣብ መወዳእታኻ እርግፀኛ ፅቡቅ ጌርኩም ከም ትመልክዎ ማለት እዩ። ኦኬ ተወሳኺ ኣብነታት ንርአ። ሕጂ መጀመርያ ቀልጢፈ ከንብበ ልክዕ ከምቲ ኣብቲ መዓልታዊ ዝግበር ዝርርብ ካልኣይካ ቀስ ኢለ ከንብበ ማለት እዩ። ኦኬ yes no questions. Do you want coffee? ቡን ትደሊ ዲኻ? መልሲ yes ወይ ከዓ no። ኣብ WH questions ተመፂና ግን what do you want? What do you want? እንታይ ኢኻ ደሊኻ? coffee ብሎ ማለት እዩ። ካልኣይቲ you coming tomorrow? Are you coming tomorrow? ጽባሕ ዲኻ ትመጽእ? መልሲ yes ወይ ከዓ no። ኣብ WH ተመፂያ ግን when you coming? When are you coming? መዓስ ኢኻ ትመጽእ? details ይደሊ ዘሎ ሕጂ ሓተን ከሎ ማለት እዩ። I'm coming tomorrow ጽባሕ ይኽመጽእ ኢለ ክምልስ ክእል እየ ማለት እዩ። ሳልሰይቲ is this your book? እዚኣ መጽሓፍ ክድያ? መልሲ yes ወይ ከዓ no። ኣብ WH ክንቂራ ትኾይና ግን whose book is this? ናይ መን መጽሓፍ እያ እዚኣ? መልሲ it's my book, it's her book, it's his book ክንብል ንኽእል ኢና ማለት እዩ። ኦኬ ሕጂ ሓንቲ ሕቶ ክሓተኩም እየ። መልስኻ ቦታ ኮመንት ክጽበየ ማለት እዩ። ነዛ ትስዕብ yes no question ናብ WH question ቀይርኩም ሕቶ ስርሕዋ። are you doing well? next can we meet here? ኣብዚ ክንራኸብ ንኽእል ዲና? መልሲ yes ወይ ከዓ no። ኣብ WH ተመፂና where can we meet? ኣበይ ክንራኸብ ንኽእል? መልሲ እንታይ ክኸውን ይኽእል እዩ? here ክንብል ንኽእል ኢና። we can meet here or we can meet there or we can meet somewhere else. ቦታ ክንነገር ኣብዚ ክንራኸብ ንኽእል ኢና ኢልና መልሲ ክንህብ ንኽእል ኢና ማለት እዩ። next yes no question. did she leave early? ኣቐዲማ ዲያ ኸይዳ ወይ ከዓ ቀልጢፋ ዲያ ኸይዳ? መልሲ yes ወይ ከዓ no። ኣብ WH ተመፂና why did she leave early? ስለምንታይ ኣቐዲማ ኸይዳ ወይ ከዓ ስለምንታይ ቀልጢፋ ኸይዳ? ምኽንያት ይሓተና ኣሎ ማለት እዩ። because she didn't want to miss her train ክንብል ንኽእል ኢና። ምኽንያቱ ትሬና ከይትገድፋ
next you feeling better are you feeling better ሕጂ are ገድፈለኹ ኩሉ ግዜ ኣብ ቀልጢፍና ክንዛረብ ከለና ኣብቲ መዓልታዊ ዘሎ ዝርብ are ኣይብልዎን እዮም ማለት እዩ are you feeling better ኣይብሉን you feeling better ሕሽካዶ ወይ ከዓ ሕሽክዶ መልሲ yes ወይ ከዓ no ኣብ WH ተመፂና ግን ቅድሚ ተኣር ጥራይ how ንውስኸላ ማለት እዩ ንሕራ ተሰዑል ተሃሊኹም ኣብ WH ክንቀይሮም ከለና ነታ yes no question ዝነበረት ጥራይና ብቅድሚት WH ንውስኸላ ዘለና ማለት እዩ so how you feeling are ኣይብልና ኣለኹ ሕጂ ብዚያ how you feeling how are you feeling ab ጽሑፍ ጥራይና እንጥቀመሉ ወይ ከዓ ኣብ ሲሪየስ ዝኾነ ነገራት ኣብ ትምህርቲ ኣብ ገለምበር ኣብቲ ኖርማል ዝርርብ are ኣይንብሎና how you feeling ከመይ ስማዓካ ኣሎ ሕጂ መልስ እንታይ ክኾን ይኽእል እዩ I'm feeling better now ሕጂ ሕሸኒ ድሓኒ ክንብል ንኽእል ኢና ማለት እዩ next do we need extra chairs ተወሳኺ chairs የድልየና ድዩ ጠረጴዛ ወንበር የድልየና ድዩ መልሲ yes ወይ ከዓ no ኣብ WH question ሰመፂና how many extra chairs do we need ክንደይ ተወሳኽቲ chairs ይዘድልየና ዘሎ መልሲ እንታይ ክኾን ይኽእል እዩ 2 3 4 5 and so next is he the winner ንስዲ ትዕውት መልሲ yes or no ኣብ WH ተመፂና who is the winner መን ይትዕውት ኣስማት ናይ ሰባት ጠቒስና ክንነገር ንኽእልና he is the winner she is the winner so now let's try to see real life applications practical examples ከነረ ናብነት at the cafe ኣብ cafe ሕጂ ናብነት ሃሊና yes no questions do you want a coffee ቡንዲ ክትደሊ yes we can no WH questions ተኾይኑ ግን what type of coffee do you want or if we are planning a trip and a trip ንኸይድ እንተሃሊና yes no questions እንታይ ክንብል ንኽእል ኢና you traveling next weekend are you traveling next weekend ዝመጽእ ቀዳም ሰንበት ዲኹም ክትከዱ WH questions where are you planning to go where are you planning to go ናበይ ትሪፕኩም ናበይኩም ክትከዱ ናበይኩም ሓሲብኩም ዘለኹም so this is a brief explanation of WH questions and yes no questions if you found it helpful please give it a thumbs up thank you